ሰላም ፋሚሊ፣ ሰላም ምስ ኩላትኩም ይኹን። ናይ ሕጂ ከዓኒ እዛ መልእኽቲ ብሓንሳእ ኮይና ንርኣያ እሞ፣ ኣነ ኸዓ ንእሽተይ መልእኽቲ ኣላትኒ፣ ኩላህና ብሓንሳእ ኮይና ንርኣያ። እሞ ንኸይርዳእ ተረዲኡ። ሓውና እንዲ ኢሳያስ ዳስር እንዳእስር እንደሎ ባዕሉ። ሚላ ሓወይ፣ ኢሳያስ ሓወይ ኣይኮነን። ትግራዋይ ኢሳያስ። ዋ፣ ኣታ ትግራዋይ ምሽ ኢልካ ዓንተ ነብስኻ። ኣታ እንታይ መርገፂ ኢኻ ፋኒ? እንታይ ኢኻ ግልብጥብጥ ትብል? ዋ፣ መርገፂ ንወዲ ብርጌድ ንሓመዱ ኸዓ እቲ ቃልሲ ከም ደስ በሉ ናይ መወዳእታ ጫፍ ከይበፅሕ ከዓ ኤርትራውያን ኮይኖም ክዋግኡ ይከኣሉ። ኤርትራውያን ኮይኖም ከም ናይ ኤርትራዊ ሓሞት ሒዞም ከብሉ ይከኣሉ። ትግራይ ክትሕግዞም፣ ሓቂ ንህዝቢ ትግራይ ከማን ሓልዮም ኣብ ትግራይ ከብሉ ዘይኮነስ ባይታ ክፍጠረሎም፣ ትግራይ ተሓገዘቶም፣ ገለ ተገበ። እዚ ናይ ብሓቂ እዞም ህግደፍ ዝበሃሉ ኸዓ ብስሪ እዮም ናፅነት ኣምፅኦም፣ ብስሪ ኢኻ ለውጢ ተምፂኻ ዝበለፀ እዩ። ኣይኮነን ተሞርኪስካ ኣብዛ ትጋገ ህዝባዊ ግንባር በል፣ ህዝባዊ ግንባር። ግደፍ። ኣነ ደሓን ህዝባዊ ግንባር ፀገም የለን። እቶም ህዝባዊ ግንባር ብስሪ እዮም ከም ዘምፅኦ፣ ልክዕ እቶም ኤርትራውያን ተቃወምቲ ብስሪ ኢና ክነምፅእ እዩ ዝግበአና። እቲ ትሰርሖ ዝነበረት ከዓ ንዓባይ ትግራይ እዮም ዝቃለሱ ነይሮም። ኣይትሓስቡ፣ ሕጂ መፂኹም ፀፍፀፍ ኣይትበሉ። ንፈልጥ ኢና፣ ዓባይ ትግራይ የለን፣ ስለ ዝወደቐት ኢኹም ሕጂ ትለማመፁ ዘለኹም። የለን ዓባይ ትግራይ። ካልኣይ ድማ ንስኺ ኣነ ወፂአ ክዛረብ ከለኹ ንማንም ኦርቶዶክስ ኣይተፃረፍኩ፣ ንማንም ኣነ ዝበልኩ ኣብ ትግራይ ሲ ነቲ ክርስትያን፣ ሓንሳብ ዮሴፍ፣ ኣብ ትግራይ ሲ ነቲ ክርስትያን ኣብ ጎቦ ከይተረፈ፣ ኣብ መቐለ ከይተረፈ፣ እዚ ኩሉ መስቀል ወዲ መስቀል ክገብር ከሎ ሃይማኖቱ ስለ ዝኾነ እዩ መስቀል ዝገብር ዘሎ። ኣነ ንመስቀል ኣይተፃረፍኩን። ንምንታይ መስቀል ክገብር ከሎ ነቲ እስላማይ ዘይፍቀደሉ እዩ ናተይ ጥያቄ። ናይ ሙስሊም ትግራይ መብት ምስ ኣልዓልኩ ኢኹም ሆ ዝበልኩም። ጀነራል ተኽለ ብርሃን ትማሊ ኩረት ምረት እንዳበለ ክዛረብ ከሎ ተጣቕዑ ዝነበርኩም ንስኻትኩም፣ ኖ፣ ወዲ ሰብ፣ ወዲ ሰብ ክቡር እዩ። እስልምና መፂኡ ይጥፍእና እንዳተባሃለ ኣብ ትግራይ፣ ሕጂ ድማ ኤርትራውያን ኣስላም መፂኦም ቀቲሎምና ዶ ኣይኮንኩም ኢልኩም ኣብ ትግራይ ድራማ ሰሪሕኩም ዘለኹም። መንግስቲ ምስ ኮና፣ በዓል ኣነ መንግስቲ ምስ ኮና ግን ንኣኽሱም ይትረፍ ዶ ከም ትብሎ ዘለኻሲ፣ ቱሪስት እውን ብሃይማኖቱ ሓቲትና ኢና ክንእትዎ። ቱሪስት እየ ዝብል ሰብ ብሃይማኖቱ። ምኽንያቱ ንሜካ፣ ኣነ ሜካ ክኣቱ ይክእል እየ። ናብቲ ቅዱስ ቦታታት ክኣቱ ይክእል እየ። የስሕቕ እዩ እቲ ዘረባ እዚ። ብሓጺሩ ጉዳይ መካ እዩ ዘውግዕ ዘሎ። ሜካ ማለት እስላማዊ መንግስትን ወይ ከዓ ሃይማኖታዊ መንግስቲ ዘለዎ ዓዲ ኮይንካ ትነብረሉ ዘለኻ እዩ። ስለዚ ኣብቲ ዓዲ ንሱ ከይድካ ካብቲ ስርዓት እውን ወፂኻ ኣለኻ ማለት፣ ካብቲ መንግስቲ እውን ጠቕላላ ወፂኻ ኣለኻ ማለት እዩ። ንሕና ንኽተሎ መንግስቲ ግን ፌደራላዊ መንግስቲ እዩ፣ ንኩሎም ሃይማኖታት ማዕረ ክብርን ማዕረ ሪስፔክት ወይ ከዓ ሪኮግኒሽን ዘለዎ፣ ኣፍልጦ ዝህቦም፣ ሰባት ከዓ ኣብቲ ዝደለይዎ ቦታ ከይዶም ሃይማኖቶም ካብቲ ናይ ካልኦት ሃይማኖት ብዘይፃረር መልክዑ ክሳብ ዝኾነ ግዘ ከስፋሕፍሑን ክሰብክሉን ዝኽእሉ ተባሂሉ ዓንቀፅ 27 ነፃነት እምነትን ሃይማኖትን ዘለዎ ሕገ መንግስቲ ገለ ተጣይሹ ዝግበረሉ ብኡ ትምራሕ ዓዲ እያ ዘላ ማለት እዩ። ስለዚ ኦኬ፣ ክቡራት ፋሚሊ፣ ከምዚ ዝረኣናዮ ማለት እዩ። እቲ ንሕና ንሓስቦን እቲ ጎይታ ዝሓስቦን ነንበይኑ እዩ። Believe it or not፣ 2024 ብዙሕ ነገር እዩ ክመጽእ። እቲ ምስ እግዚኣብሔር ዘሎ ብዙሕ ሰናይ ነገር ክርኢ እዩ። እቲ ካብ እግዚኣብሔር ርሒቑ ዘሎ ከዓኒ ክጉሂ እዩ። ሕጂ ዝብለና ዘሎ ጎይታ ህይወትና ምስ ኣምላኽና ንቕረብ። 2024 ብዙሕ ለውጢ እዩ ከምጽእ ጎይታ። ኢትዮጵያ፣ ኤሪትራ፣ ትግራይ ኢልና ንበኣስ ዘለና ከዓኒ ጎይታ ዩናይት ክገብረን እዩ። ሓንቲ ዓባይ ሃገር ክትፍጠር እያ። እቶም ኣንጻር ኣምላኽ ተሲኦም ዘለዉ በዓል ኣብየ፣ በዓል ኢሳያስ ከዓኒ ክወርዱ እዮም። ፍርሃት እግዚኣብሔር ዘለዎም ሊደራት ክምስረቱ እዮም። ዝገርመኩም ነገር ከ፣ anything is possible with God. He can use you, he can use me, he can use anybody. እቲ ዝሓሰቦ ክገብሮ እዩ። ጥራሕ ንሕና ተቐሪብና ንጽናሕ። ኣባ ወንጌል ዘይከተረፈ ኣብቲ ናቱ ምስጢር ተዛሪብዎ እዩ። ሓንቲ ሃገር ክትከውን እያ ኢሉ እዩ። ሶ ኣሕዋት፣ እዚ እንዳተጸበና ብፍቕሪ ብሰላም እዚ ጽቡቕ ዜና ንቀበሎ። ከምዚኣ እናበልና ንእግዚኣብሔርና እንዳመስገና ንጸበዮ። ጎይታ ባረኩም።